ሰላም፣ ኣነ ሎማዓንቲ ቪድዮና ኣወል ስዒድ ሎማዓንቲ ንዶክተር ደብረጽዮን ገብረሚካኤል ናይ ምስጋና መልእኽቲ ልኢኹሉ እኒሀ። ወንበር ህወሓት ኣቶ ደብረጽዮን ገብረሚካኤል ንመዓልቲ ናጽነትና እንቋዕ ኣብቅዓኩም ኢሉ ኣሎ። ክብረት ሃበልና። ብተመሳሳሊ እውን ኣወል ስዒድ ንመድህን ገብረስላሴ ናይ የቐንየልና መልእኽቲ ልኢኹላ እኒሀ። ጋዜጠኛ መድህን ገብረስላሴ እውን መልእኽቲ ዮሃና ሰዲዳ፣ ንዓኣ እውን ጣቕዒት ይግባኣ እዩ። ምቕጻል ድማ ንኣወል ስዒድ እውን ከቢድ ኣቀባብላ ኣብ ሩባ መረብ። ኣብ ሩባ መረብ ከዛውረኩም ደቂ ሓወቦይ። ፈሊ መንጣሪ ንዞባዊ ፍቕሪ። እዚኣቶምን ካልኦትን ነዚኦም ዝመሳሰሉ ቪድዮታት ብሓባር ብምዃን ክንርኢ ኢና። ነዚ ቻናል እዚ ሓደሽቲ ዝኾንኩም ሰባት ላይክ፣ ሸር፣ ሳብስክራይብ እናገበርኩም ጀምርዎ። ናብ ቪድዮና። ፈሊ መንጣሪ ንዞባዊ ፍቕሪ። ሰራዊት ሰላም፣ ብርሃንካ ጸላም፣ ፈሊ መንጣሪ ንዞባዊ ፍቕሪ። ምስ ዓቦኻየ ነርክቦ ተሎ፣ ኣባይና ደኽን ዓመፅ ክእለሎ፣ ጽንዓት ቀደምና ኣሎ መትከሉ። ካብ ብርሃነ፣ ከመይ ቀኒኻ? ከመይ ቀኒኻ ኣወል? መገዲ ከመይ ነይሩ? መገዲ ጽቡቕ እዩ፣ ደሓን እዩ። ኣብ ክንደይና ኢና ንራኸብ ዘለና? ኣብ ወርሒ ጌርና ዲና ወላ? ሓሊፉ ወርሕን ሰለስተ ሰሙንን። ኦ፣ ካልኣይ ወርሒ። ኣዛራቢ ነይሩ መደብ ናተይን ናትካን። ቀንዲ ካብቲ ዛራቢ ዝነበረ እንታይ እዩ መስለካ? ዛላምበሳ ኣይኮኑን ተራኺቦም፣ ዓዲግራት እዮም ተራኺቦም፣ ኣስመራ እዮም ተራኺቦም። መዓት እዩ ነይሩ። ብዝኾነ ከምኡ ክኸውን ነይርዎ ድዩ ኣይነበሮን? ኣብቲ ቀንጠመንጢ ክውዕል ነይርዎ ድዩ ሰብ ኣይነበሮን? እንታይ ትብል? እንታይ እዩ ክኸውን ዝነበሮ? ዛላምበሳ ይኹን ዓዲግራት ይኹን ኣስመራ ይኹን ምንም ጸገም የብሉን። እቲ ንሰርሖ ነገራት ካብ ፖለቲካ ነጻ እዩ፣ ብዛዕባ ሰላም እዩ። ሶ ብዛዕባ ሰላም ኣብ ዝኾነ ቦታ ተራኺብካ ምዝታይ ሓጢኣት ኣይኮነን፣ ነውሪ የብሉን። እቲ ኣጀንዳ ክኸውን ዝነበሮ እንታይ ተዛሪቦም፣ እንታይ ተዛትዮም እዩ ክበሃል ነይርዎ። ብዛዕባ እቲ ቦታ ኣይኮነን። ሕዚ ቦታ ምትዕራቕ ዘይኮነስ እቲ ናይ ህዝቢ ምቅርራብ ስራሕቲ ቀንዲ ኣጀንዳ ገይሩ ዝተኻየደ ዘተ እዩ እና ከምኡ ዓይነት ነገራት ነይሮም። ኔጌቲቭ ኤነርጂ ሞር ዶሚናንት ንክኸውን ጻዕርታት ነይሩ፣ ግን እሱ ኣይተሳኽዐን። እቲ ፖዚቲቭ ኤነርጂ ወይ ከዓ ኣወንታ ዝበሃል ንሱ እዩ ጸብለልታ ነይርዎ። ሶ እቱ ገዛኢ ሓሳብ ዝኾነ ኣወልን ብርሃነን ዝጀመርዎ እቲ ናይ ጽምዶ ክያዶ እንታይ ኣብቲ ህዝብስ እንታይ ምልዕዓል ፈጢሩ ገለ ኣብ ዝብል እዩ። ኣብኡ ጽቡቕ ተበግሶታት ኣለዉ፣ ትሪኦም ነገራት ደስ ዝብሉ እዮም። ዝለኣኹልካ ፊድባክስ ኣለዉ፣ ኣጆኹም ቀጽሉ። ብዙሕ ፈተና፣ መሰናኽላት ገለ ክገጥመኩም እዩ። ንሰላም ዝኽፈል ዋጋ ከፊልኩም፣ እቲ ህዝቢ ዝደልዮ ሰላም ንኽረክብ ሰጉሙ ንቕድሚት እዩ ዝብል። እቲ ዝበዝሕ ፖዘቲቭ ኤነርጂ ኣብዚ እዩ ነይሩ። እሱ ጽቡቕ እዩ ተኻይዱ። እዚኦም እዮም ነይሮም። ከም ከመይ እዩ ኣብ እቲ ቦታ፣ ኣበይ ኢኻ ነይርካ? መቐለ ዲኻ ነይርካ? እዋ። ኣብ ትግራይ ብሓፈሻ ከመይ ይቕበልዎ ነዚ ጽምዶ? እንታይ እዩ ዘሎ? እቲ ርድኢት ከመይ ኣሎ ኢልካ ትሓስብ? ብሓፈሻ ኣነ ክወሳወስ ከለኹ፣ ኣብ ጉዕዞ፣ ኣብ ዝኾነ ተጓንፎ ኣዝዩ ሕጉስ እዩ። ድፍኡሉ፣ ጽቡቕ ጅማሮ እዩ ዝብል ብጣዕሚ ይበዝሕ እዩ። ካብቲ ህዝቢ ከምኡ ዓይነት ተርእዮ ኣለዎ። ካብቲ መንእሰይ፣ ካብ ኩሉ ማሕበረሰብ ከምኡ ዓይነት ባህጊ ኣሎ። ሓቂ ድዩ ዝብሉ ነገራት ኣለዉ። እሱ ዝያዳ ንክጠናኸር እዮም ዝጠልቡ። ብዙሓት ሰባት እውን ኣብ ደገ ዘለዉ ብውሽጢ ብዋትስኣፕ ክኸውን ይኽእል፣ ብዝተፈላለየ መራኸቢ መገድታት ድፍእሉ ንቕድሚት፣ እዚ ንደሓር ከይምለስ ብዙሓት ዓንቀፍቲ ክህልዉ እዮም። እሱ ንቕድሚት ክኸይድ ኣለዎ ዝብል ርእይቶታት፣ ሓሳባት እዮም ዘለዉ። ሶ እቲ ህዝቢ ትግራይ ያው ንሰላም ዘለዎ ድልውነት፣ ቅሩብነት ዘርአየ ጽቡቕ ናይ ምብርትታዕ ንቕድሚት ንኽደፍእ ዝህብ ምልከታ፣ ምኽሪ፣ ሓበሬታ እዩ ዘሎ። ሶ ቅቡልነት ረኺቡ ኣሎ ማለት ይከኣል እዩ። ኦኬ። ኣብ ማሕበራዊ መራኸቢ ብምንጣፍ ዝፍለጥ ኣዝዩ ጸላዊ ዝኾነ ሰብ ነዚ ጽምዶ ናትና ተጸንቢርዎ ብደቕረብናሉ ዕድመ መሰረት ስታሊን ገብረስላሴ ንኣስመራ መጺኡ ኣሎ። ኣብ ጽምብል መዓልቲ ናጽነትና እውን ምሳይ ተሳቲፉ ነይሩ። ኣብ ስታድየም ርኢኻያ ትኸውን። ያው። ከመይ ነይሩ? ከመይ፣ እንታይ ዓይነት ግብረ መልሲ ኣሎ? ብወገን ትግራይ ይኹን ብኣኻ? እንታይ ይስማዓካ ስታሊን ምስዓቡ ነቲ ኣሰርካሲ? ያ፣ እቲ ጽምዶ ክንደየናይ ከም ዝሰጎመ ኣብ መላእ ዓለም ዘሎ፣ በቃ ትግራዋይ ዘሎ ከባቢ ብምሉእ እቲ ጽምዶ ከም ዝደገፎ መርኣያ እዩ። ስታሊን ከም ትፈልጦ ንፉዕ ጋዜጠኛ እዩ። ኣክቲቪዝሙ እውን ስማርት ዝኾነ፣ ብዝኾነ ኣቀራርባ ዘብል እዩ። ኣብ ዝተፈላለዩ ሚድያታት፣ ኣብ TMH ከም ትፈልጦ፣ ሕዚ እውን ዛራ ሚድያ ኣድማዒ ዝኾነ ንጥፈታት ዝሰርሕ ዘሎ ሰብ እዩ፣ ተሰማዕነት ዘለዎ እዩ። ሶ ንሱ ኣብዚ ጽምዶ ዘሎ ኣበርክቶ፣ ብኣካል ምሳኻ ምርኻቡ፣ ኣስመራ ምእታው ምስማዕና ብጣዕሚ ታሕጓስ እዩ ፈጢሩ። ብዙሓት ሰባት ነቲ ኣብ ቅድሚት ዘሎ ናይ ሰላም ተስፋ እውን ከም ዝኸውን ዳርጋ ናብ ርግጸኛ ናብ ዝኾነሉ ብርኪ እዩ ዝኸይድ ዘሎና። ዝበዝሕ ሰብ ሕጉስ እዩ ብጣዕሚ ስታሊን ኣስመራ ብምኻዱ። ዘይተሓጎሱ ኣካላት ክህልዉ ይኽእሉ እዮም። እቲ ዝበዝሕ ግን እቲ ደጋፊ እዩ ዝበዝሕ። ንሱ እዩ እቲ ዝድለ። ኣይኮነን ዶ ሰላም፣ ኣብ ኲናት እውን እንተኾነ ኩሉ ኣይሳተፍን። ሶ እቲ ዝበዝሕ ንሰላም ዝድግፍ ተኾይኑ፣ ንኹሉ ክተሐጉስ ስለ ዘይትኽእል፣ ካብ ኲናት፣ ካብ ህውከት ዘትርፉ ኣካላት እውን ስለ ዘይሰኣኑ፣ ንሱ ትኹረት ከይገበርካ ኣብቲ ሰላም ኣድሂብካ ንቕድሚት ኣብ ምስጓም፣ እቲ ናይ ስታሊን ናብ ኣስመራ ኣትዩ ዝገበሮ በዓል ጽምብል መበል 34 ናጽነት ኤርትራ እውን ዝነበሮ ተሳትፎ ትርኢ ተለኻ፣ ናይ ብሓቂ እዚ ጽምዶ ክንደየናይ ዕዉት ምዃኑ፣ ክንደይ ናይ ኣብ ቀረባ እዋን ድማ ህዝቢ ምስ ህዝቢ ክተሓዋወስ ከም ዝኽእል፣ እቲ ዝነበረ ሶሻል ፋብሪክ ሪስቶር ከም ዝኸውን መርኣያ ተገይሩ እዩ ዝውሰድ። ኣብ ትግራይ እውን ከምኡ እዩ ዘሎ። ኣብ መቐለ፣ ኣብ ዓድዋ፣ እቶም ዝመጻእኽዎ ክሳብ እዚ እናረእኽዎ ዝመጻእኹ ከምኡ እዩ። ይሓትት እየ መንገዲ። መቐለ ሓቲተ እየ፣ ዓብዪ ዓዲ ሓቲተ እየ፣ ኣብ ዓድዋ ሓቲተ እየ። ከምኡ እዩ። ኣብ ራማ፣ ኣብዚ፣ ኣብ ዙራማ ሓቲተ እየ። ስለዚ ብጽቡቕ ብኣወንታዊ መልክዑ ተቐቢልዎ ክበረታታዕ ከም ዘለዎ፣ እቲ ጽምዶ እውን ንቕድሚት ክስጉም ከም ዘለዎ ዘርኣዩ ሓሳባት ገለ እየ ሰሚዐና። ክቕጽል ኣለዎ። ንኻልኦት እውን ከምኡ ክርከብ ከሎ ዕድመ ክትዕድም ኣለካ። ከምኡ እውን ኣብ ትግራይ እውን ከምኡ ዓይነት ነገራት ንክፍጠር ንሕና እውን ጻዕሪ ክንገብር ኣለና ምስ ዝምልከቶም ኣካላት፣ ምስ ናይ ዓለም ለኸ እውን ናይቲ ሃገር ሕጊ እውን ብዘይጻባእ መልክዑ ንሱ፣ ንስኻ እውን ናብ ትግራይ መጺኻ ከምኡ ተኣትየሉ፣ ኣነ እውን ናብ ኣስመራ መጺኤ ከምኡ ዝኾነሉ ኩነታት ክፍጠር ኣለዎ። ምኽንያቱ ትግራይ ኣካል ኢትዮጵያ እያ ዘላ ሕዚ። ሶ ሓንቲ ክልል እያ። ናይ ትግራይ ናይ ዲፕሎማስያዊ ዓቕሚ ኣብዚ ሕዚ ሰዓት ብሕጊ ክንዲ ሃገረ ኤርትራ ክኸውን ኣይኽእልን። ሶ ግዝያዊ ምምሕዳር ትግራይ እውን መንግስቲ ኤርትራ እውን እዚ ብዕሊ ክዛረቡ ትጽቢት ኣይትገብርን። ናይቲ ህዝቢ ድሌታት ግን ትርኢ ኢኻ ዘለኻ። ትብህግ ኣለኻ። ግዝያዊ ምምሕዳር መንግስቲ ትግራይ እውን መንግስቲ ኤርትራ እውን ህዝቢ ትግራይን ህዝቢ ኤርትራን ንክቀራረቡ፣ ይህን ምሂን ንክበሃሉ፣ ኣብ ማሕበራዊ ጉዳያቶም ንክዛተዩ ዘዕንቅፍ ኣይኮነን። ካብቲ ኩነታት ዋላ ኣይዛረቡ፣ እቲ ድሌት ከም ዘሎ ትርኢ ኢኻ። ናይ ጽምዶ ምንቅስቓስ ናይ ረብሓ ምንቅስቓስ ኣይትሕሰብዎ በጃኹም። ኣብ ዶብ ዘሎ ህዝብታት ክልቲኡ ወገን ዘሎ ሻቕላን ሃርፎት ሰላምን እሞ ኣብ ዓይኒ ሕልናኹም ቅረጽዎ። ኲናት ፈለማ ዝጸልዎም ንኣብ ዶባት ዝርከቡ ህዝብታት እዩ። ኣብ ጻዕዳ ኣንሶላ ደቂስና ማይ ዝሑል እናሰተና ሰላም ኣየድልየናን እዩ ክንብል እንከለና ብኣምዑት ደላይ ሰላም ምሽክዕላል እዩ። ልቢ ግበሩ፣ ኣነን ብርሃነን ጨራሩ ኣይኮናን፣ ሰብ ኢና። ኣብ ዶባት ክንራኸብ እንከሎና ናይ ክልቲኡ ወገን ክሳብ ኣፍንጭኡ ዝዓጠቐ ሰራዊት ኣይርእየናን ዶ ትብልዎ? መልሲ ናይዚ እንተተረዲእኩም ንሰላም መን ይሰርሐሉ ከም ዘሎን ማዕበል ጽምዶ ጽላል መን ከም ዘለዎን ክበርሃልኩም። ጉይ ካብ መዓል ክሳድ ኢና ንሕዝ። ወንበር ህወሓት ኣቶ ደብረጽዮን ገብረ ሚካኤል ንመዓልቲ ናጽነትና እንቋዕ ኣብቅዓኩም ኢሉ ኣሎ። ክብረት ሃበልና። ጋዜጠኛ መድህን ገብረስላሴ እውን መልእኽቲ ዮሃና ሰዲዳ፣ ንዓኣ እውን ጣቕዒት ይግብኣ እዩ። ኣነ ዝገርመኒ ናጽነት ኤርትራ ናይ ህዝቢ በዓል እዩ። ወዮ ደኣ ፖለቲካ ዘይጸገበ ህልኸኛ ዕሸል ኮይኑ እምበር ወዲ በሻሻ እውን ናይ ዮሃና መልእኽቲ ክሰድድ ይግብኦ ነይሩ እዩ። ብዝኾነ ነዞም ክብረት ዝሃቡና ናጽነትና ኣእላፍ ቀያሕቲ ተኸፊልዎ እተረጋገጸ ናጽነት ምዃኑ ተረዲእኩም ናይ ዮሃና መልእኽቲ ዝሰደድኩም ዓጸፋ ክብረት ይሃብኩም ንብል።